Say something, say something, say something. ሰላም ዝኸበርኩምን ዝኸበርክንን ተኸታተልቲ መደብና፣ ከመይ ኣለኹም? ንሎም መዓልቲ ABT ቻነል ኣብ መሰረታዊ ናይ ኮምፒውተር ባእታታት ኣተኪርና ኢና ክንርኢ ማለት እዩ። እዚ ኸዓ ከምቲ ኣብ ዝሓለፈ ዝገለጽናዮ ኣብ ጂሜይል ኣተኪርና ኢና ሎም መዓልቲ ክንርኢ ማለት እዩ። ጂሜይል ከመይ ገርና ናትና ኣካውንት ወይ ናትና ሕሳብ ጂሜይል ከመይ ገርና ነውፅእ፣ ወይ እውን መሰውፃና ነቲ ናትና ጂሜይል እቲ ዝሰደደና መልእኽትታት ኣበይ ንሪኦ፣ ክንሰድድ እንተደሊና ኸ ከመይ ክንገብር ንኽእል፣ ፋይላት ከነተሓሕዝ ወይ እውን ኣተሓሒዝና ክንሰድድ እንድሕር ደሊና ኸ እንታይ ክንገብር ንኽእል ኣብ ዝብል ነጥቢ ኢና ሎም መዓልቲ ክንርኢ ማለት እዩ። ስለዚ ነዚኣ ክሮም ትብል ደላ ክልተ ግዜ ንጥውቓ። ሕጂ ንዓ ምስ ጠወቕናያ ነዚኣ ነዕብያ። ኣብዚኣ ጂሜይል ኢልና ንፅሕፍ። gmail.com ኢልና ኢንተር ንብላ ማለት እዩ። ሕጂ ኣብዚኣ use another account ንብላ። ኦልሬዲ ኣብዚ ክንጥቀመሉ ስለ ዝቐነና ወይ እውን ስለ ንጥቀመሉ ነዚኣ use another account ትብላ ኣላ። ነዚኣ ኣሊና ሓድሽ ክፈትለይ ክብላ እየ። ሓድሽ ክፈትለይ እንድሕር ክብላ ደልየ ነዚኣ create account ትብላ ኣላ። ሓድሽ ክፈትለይ ማለት እዩ። ሓድሽ ኣካውንት ወይ ሓድሽ ሕሳብ ኣውፅለይ ማለት እዩ። ነዚኣ ክሊክ ንብላ ማለት እዩ። ነዚኣ ክሊክ ምስ በልናያ ክልተ ምርጫታት ኣለዋና። For myself, to manage my business። ንቢዝነስ ዲና ደሊና ኣለና ወይ ከዓ ኣንሕና ንዓና ንውልቅና ንጥቀመሉ። ሕጂ ናይ ውልቂ ስለ ንሰርሕ ዘለና ነዚኣ for myself ትብል ደላ ንዓ ንጥውቓ። ንዓ ምስ ጠወቕናያ ኣብዚ create your Google account ንብለና ኣሎ። ናትካ ጉግል ኣካውንት ኣብዚ ክሪኤት ግበሮ፣ ነዚ ምልኣዮ። መጀመርታ ሽም ክንፅሕፍ ኢና። ንሕና ሕጂ ብዛዕባ ABT ስለ ንብል ዘለና ABT ኢልና ኣለና። ላስት ኔም ከዓ ሽም ኣቦ ማለት እዩ፣ ቻነል ኢልና ኣለና። ነዛ ABT ቻነል ከም ሽም ዝሓሰብናያ ኣብዚ እንታይ ዓይነት ኣድራሻ ኢኻ ክትባደል ኢኻ ኣለኻ? ከም ሓገዝ ባዕሉ ክህበና ክእል እዩ። እዚ ባይ ዲፎልት እዩ ዝበሃል። ባይ ዲፎልት እዚ ኣለካ ኣማራፂ ወይ እውን እዚኦም ምስ ኣለዉ ኢሉ ኣብዚ ዋላ ምርጫታት እውን ኣለና። ኖ፣ ኣነ ግን ባዕለይ ናተይ ቻነል ስለ ዝኾነት እዚኣስ ናተይ ኣድራሻ እየ ዝህባ ክንብል ንኽእልና። 100 ክብላ እየ። እዚኣ እንድሕር ዘይተታሕዘት ማለት ተተታሒዛ ግን ኣይትሕልፈንን እያ። ሕጂ እውን ኔክስት ክብላ እየ። ፅቡቅ። ስለዚ ABT ቻነል 100። ኣብዚ ቴሌፎን ናምበር ንፅሕፍ ማለት እዩ። ኣብዚ ቴሌፎን ክንፅሕፍ ከለና 07 በዚ ዘለናዮ ዓዲ ኢና ንፅሕፍ ማለት እዩ። ኣብዚ ባንዴራ ትበና ናይቲ ዘለናዮ ዓዲ 29 እዚ ቴሌፎን እዚ ይህባ ማለት እዩ። ኣብዚኣ ሓደ ካልእ ኢሜይል ኣለካ ድዩ? ተገበርናሉ ፅቡቅ፣ ተዘይገበርናሉ እውን ፅቡቅ እዩ። ዝያዳ ግን ክንገብረሉ ውሕስነት ትኸውን ማለት እዩ፣ እንተ ደኣ ኣለና ኮይኑ። ሕጂ ብዚ ኣነ ኦልሬዲ ስለ ዘለና ኣብ ያሁ aronb2000@yahoo.com እዚኣ ይብላ ማለት እዩ። ናብዚኣ ክንምለስ ኢና። ኣብዚኣ ዕለት ኣላትና። ዕለት ኩሉ ግዜ ምስዞም መሳርሕተይ ንጥቀመላ ኣላትና። ናይ ሓባር ኩላትና ዝተረዳዳእናላ 24 ዲሰምበር 1991 ንብላ ማለት እዩ። እዚኣ ጀንደር ፆታ እያ። ኣነ እንድሕር ደኣ ሜል እየ፣ ሜል ገብራ ማለት እዩ። ፊሜል እንድሕር ደኣ ኮይና እታ ትከታተል ዘለኻ ከዓ፣ ዘላ ከዓ ፊሜል ክትብላ ማለት እዩ። እዚ ግን ናይ ሓባር ስለ ዝኾነ ኣየድልየናን እዩ። ንሕና ብዛዕባ ናይ ፆታ ኣይንገብረሉን ኢና፣ ክንሓልፎ ኢና። ነዚ ክንሓልፎ ኢና ኢልና ኣለና። ወላ ሓንቲ ምርጫና እዩ። እዚኣ ኔክስት ንብላ ማለት እዩ። ኔክስት ምስ በልናያ ሕጂ እዚኣ ኣብዚኣ ምርጫ ኣላትና ማለት እዩ። ሓደ ሰቲን ኣለና። እዚ ሰቲን እዚ ሓደ ዓውዲ እዩ። ንዓኻሲ ከም ኪደት ናይቲ ንኸዶ ኪደትሲ እንዳረጋገፅና ንኸይድ ኣለና ማለት እዩ። ማኑዋል እየ ዝበል እንድሕር ኢልና ስቴፕ ብስቴፕ ሓደ ክልተ እንዳበለት ዋላ ኣብ ጂሜይል ብዙሕ ነገር እዩ ዘሎ። ዩቲዩብ ኣብ ጂሜይል ኮይንና ኢና ንሰርሖ። ጉግል ሜይል ኣብኡ ኣለና። ቻት ንገብር ኢና። ቪድዮ ኮል ንገብር ኢና። ነዚታት ሲ ስቴፕ ብስቴፕ ኣርእኒ እንድሕር ደኣ ክብላ ደልየ ነዚኣ ንጥውቓ። እቲ ዝቐለለ መገዲ በዚ እውን ክጥቀም እየ እንድሕር ደኣ ኢልና ኸዓ ነዚኣ ንኸይድ ማለት እዩ። ስለዚ እዚ ምርጫ እዩ። ዋላ ሓንቲ እዚኣ መሪፅካ እዚኣ መሪፅካ ዝበሃል የለን። ኣነ እዛ ቀዳመይቲ መሪፀ ኣለኹ፣ ኔክስት ብላ ማለት እዩ። ሕጂ ንዓ ምስ በልክዋ ዳይረክት ነዚ ኣምፅያትለይ ማለት እዩ። ኣብ ክንዲ ማንዋል ዝኸይድ በብሓደ በብሓደ ዝኸይድ ብሓንሳእ ነዚኦም ዌብ ኤንድ ኣፕሊኬሽን ኣክቲቪቲስ ኣለና። ዩቲዩብ ሂስትሪ፣ ዩቲዩብ ከመይ ገርና ኣካውንት ናትና ንኸፍት ኣብ ዝቕፅል ዘሎ ክላስ ክንሪኦ ኢና። እቲ ናትና ኣድ ፐርሰናላይዜሽን ከዓ ኣለና ማለት እዩ። ነዚ ብምሉኡ ነንብቦ ስጋዕ ታሕቲ ዘሎ። ሕጂ እዚ ነንብቦ በብሓደ። እንድሕር ደኣ ደሊና ነዚኣ ፓውዝ እንዳገበርና ከነንብቦ ንኽእል ኢና። ልክዕ ነዚ እንዳኸድና ነንብቦ፣ እቲ ኣብኡ ዘሎ ትሕዝቶ ንሪኦ ማለት እዩ። ሽዑ ነዚ ምስ ረኣናዮ ኩሉ ክሳዕ እቲ ፕራይቨሲ ሪማይንደር እቲ ከዘኻኽረኒ ንኽእል ንዓይ እንከላይ ስደዱለይ ክሳዕ ዝበልክዎም ማለት እዩ። ፀኒሖም ክሰዱልና እዮም ማለት እዩ። እዚ we will send you a reminder to review this setting in a couple of weeks። ኣብ ሓፂር ሰሙን እዚ ክንሰደልካ ኢና ይብሉና ኣለዉ። ዋላ ሓንቲ መፅዩ ዋላ ሕጂ ክሰድዎ ክእሉ እዮም። ኣብ ዝኾነ ግዜ ክሰድዎ እዮም። ንዑ ኮንፊርም ክንገብሮ ኢና፣ ሕራይ ንብሎም ነዚኣ ማለት እዩ። ኮንፊርም ግበሩልና። ነዚኣ ኮንፊርም ምስ ገበሩልና ግቡእን መሰልን ናትና እንታይ ተርምስ፣ እንታይ እንታይ እዮም ዘለዉ እቶም ተርምስ፣ እንታይ እዮም ዝብሉ፣ እቲ ፕራይቨሲ ዝበሃልስ እንታይ እዩ? እቲ ንኣብነት ኣነ ሕጂ ናተይ ፕራይቨሲ ክሕለው ኣለዎ እንድሕር ኢለ፣ ሰባት ብዛዕባ ናተይ ክሕልውለይ ኣለዎም። ኣነ እዝን እዝን ኣይደልን እየ፣ እዝን እዝን ናተይ እዩ፣ ማንም ሰብ ክፈልጠለይ ኣይደልን እየ እንድሕር ኢለ፣ ከምኡ እዩ ማለት እዩ። ናይ ጉግል ከዓ ናቱ ዝኸኣለ ፕራይቨሲን ተርምን ኣለዎ ማለት እዩ። ስለዚ እዚ እውን ልክዕ ከምኡ እንዳንበብና ኢና ክንከይድ። ክንገብሮ ዘይግባኣና፣ ክንገብሮ ዝግባኣና፣ ኣብኡ ንጥቀመሎም ብዙሕ ነገራት ኣለውና ማለት እዩ። ዋላ እውን እንድሕር ደኣ ወይ እውን ኣብ ካልእ ዓዲ ከይድና እንድሕር ደኣ ንኸፍተልና ኮይንና ኣነ ድየ ኣይኣነን ንምርግጋፅ ዝገብርዎ ናይ ተርምስ ምልውዋጥ ኣሎ። ብዙሕ ነገራት ኣሎ ማለት እዩ። ነዚኣ ኣይ ኣግሪ ንብላ፣ ተሰማሚዐላ ኣለኹ፣ ነዚኣ ንጥውቓ ማለት እዩ። እቲ ሎዲን ትገብረላ ትፅዕነላ። ፅቡቕ። ሕጂ ኣብዚ እቲ ኢሜይል ኦረዲ ይኽፈት ኣሎ፣ ናብ ምኽፋት መፂኡ ኣሎ ማለት እዩ። ጥራይ እንታይ ይብለና ኣሎ ኣብዚ? ሓደ ስማርት ፊቸር ኣለና ኣብዚ። እንድሕር ደኣ ደሊና ክንቅፅል እንተ ደኣ ደሊና ኮንቲኒ ንብላ። ኖ፣ ተርን ኦፍ ግበርዮ፣ እዚታት ንዓይ ኣየድልየንን እንድሕር ደኣ ኢልና ከዓ ነዚኣ ተርን ኦፍ ትብል ዘላ ንጥውቓ ማለት እዩ። ክንሪኦ እንድሕር ደሊና እዚ ኣውቶማቲካሊ ኢሜይል ፊልተር ክንገብሮ፣ እናተፃረየ ክመፅእ፣ ኣብቲ ዝደለናዮ ግዜ ሳጀሽን ንበና ናይ እቲ ፅሑፍ ናብ ኢሜይልና፣ ሪፕለይ ዳይረክት ከምዚ ዝኾነ መልእኽቲ እንድሕር ደኣ ሰዲድናስ ዳይረክት ንመልሰሉ ገለ እዚታት ማለት እዩ። ሕጂ እዚ ክልቲኡ ፀገም የብሉን፣ ዋላ ሓንቲ ፀገም የብሉን። ዋላ ተርን ኦፍ ክንብሎ ንኽእል ኢና። እዚ ፊቸር እዚ ኣየድልየንን እዩ፣ ኣብ ኩሉ ከዓ ዘድልየኒ ዘሎ ዳይረክት ምእታው እዩ። እንድሕር ደኣ እዚ ፊቸር እዚ የድልየኒ ኢልና ከዓ ናብቲ ካልኣይ ስቴፕ ክትወስደና ነዚኣ ኮንቲኒዩ ንብላ ንክንሪኣ ማለት እዩ። እንተደይ ኮይኑ በዚኣ ጌርና ክንገላገል ንኽእል ኢና። እዚኣ ኔክስት ንብላ ማለት እዩ። ሽዑ ኔክስት ምስ በልናያ ናብዚ ስቴፕ እዚ ወሲዳትና ኣላ። ኣብዚ ከም ጉግል ፕሮዳክትስ ኣለዉ። እዚ ናይ ናተይ ጂሜይል ሲ ቻት ኣለኒ፣ እንደገና ከዓ ሚቲንግ ዳታ ከዓ ይጥቀመሉ እየ። እዚ ኣብ ዝቕፅል ዘሎ ክላስ ብስፍሕ ዝበለ ክንሪኦ ኢና። ኣብ ጂሜይል ኮንካ ክሳዕ 100 ዝኾኑ ሰባት ምሳይ ቻት ክገብሩ ክእሉ፣ ቪድዮ ኮንፈረንስ ጌርና ማለት እዩ። ኣብ ቻት ክንገብር ንኽእል ኢና። እዚ ሚቲንግ ማለት እዩ። ክሊክ ንገብራ፣ እዛ ዳን ትወዳእ ንብላ ኣለና ማለት እዩ። ንሕና ደሊና ዘለና እዚኣ እቲ ናይ ጉግል ፕሮዳክት ቻት ኤንድ ሚት ዳታ ጥራይ እሶም ዳን ግበርልና ንዕኦም ኢና ደሊና ዘለና ኢልና ኣለና። ነዚኣ ኦኬ ንብላ ማለት እዩ። ሕጂ ርእይዎ፣ ከምዛ ኣቐዲመ ክብለኩም ዝፀናሕኩ ቪድዮ ሚቲንግ ላይቭ ንሕና ክንፍኑ ከለና ምሳና ኮይኖም ዝሳተፉ ክሳዕ 100 ዝኾኑ ሰባት ኣብዚ የፍቅደልና ማለት እዩ ኣብ ጂሜይል። ስለዚ ነዚኣ ኦኬ ንብላ ማለት እዩ። ተመሊስና ኣለና ማለት እዩ። ስለዚ ጂሜይል ኢሜይል እዚኣ እንድሕር ደኣ ሰዲዶምለይ ኣብዚኣ ትፀንሓኒ ማለት እዩ። ካልእ እንድሕር ደኣ መፂኒ ከዓ ልክዕ ከምኡ እንዳበለ ንታሕቲ ንታሕቲ እንዳኸደ ክኸይድ እዩ። ኢሜይል ከፊትና ኣለና። ንሕና ከዓ ዝተኸፍተ ኢሜይል ኣለና ኩላትና ማለት እዩ። ድሕሪ ሕጂ እቶም ዝነበረና ኣለና፣ ዋላ ሓንቲ ፀገም የለን። ከመይ ጌርና ሓደ ፋይል ነተሓሕዝ? ምስ ኣተና ኣብዚኣ ክንሰድድ እንድሕር ደሊና ኣብዚኣ ኮምፖዝ ትብል ኣላትና። እዛ ኮምፖዝ ትብል ዘላ ከምቲ ኣቐዲምና ዝበልናዮ ኮምፒውተርና ብዝተፈላለየ ቋንቋ ተፃሒፋ ክትከውን ትኽእል እያ። ብሽወደን ክትከውን ትኽእል፣ ብጀርመን ክትከውን ትኽእል፣ ብፍራንስ ክትከውን ትኽእል፣ ብጃፓን ክትከውን ትኽእል፣ ብዝኾነ ትኹን ብዘየገድስ እዚኣ ምልክት እዚኣ ናይ ተደመሮ ምልክት ኣላ፣ ነዚኣ ኢና ንጥውቓ ማለት እዩ። እዚኣ ሓንቲ ምስ ጠወቕናያ ባዕላ ዳይረክት ናብቲ መስደዲ ትወስደና ማለት እዩ። ናብቲ መስደዲ ናብዚ ምስ ወሰደትና ኣብዚኣ ኢሜይል ንፅሕፈላ። ናብ መን? ናብቲ ክንሰደሉ ደሊና ዘለና ሰብ። ንኣብነት ኣነ ናብ ኣሮን ናብዚኣ ክሰድድ ደልየ ኣለኹ። aronb2000@yahoo.com ትብል ኣላትና። እዚኣ ኣድራሻ እዚኣ ኣላትኒ ናተያ ብውልቀይ። ካብዚኣ ናይ ABT ቻነል እዚ መልእኽቲ እዚ ክሰድድ ደልየ ኣለኹ። ኣብዚኣ ሳብጀክት ትብል ኣላትና። ሕጂ ኣብዛ ሳብጀክት እቲ ናትና ርእሰ ነገር እንታይ እዩ? እቲ ዝዓበየ ንሕና ደሊና ዘለና ሲ ኣብ ምንታይ ዘተኮረ ኢና ንሰደሉ ዘለና ነቲ ሰብ? ስለዚ እዚኣ መጀመርታ ክንብላ ኢና። እዚኣ መጀመርታ ንዓይ ከም መወከሲ ክኾነኒ ዝኽእል እቲ መልእኽቲ ሲ ኣብዚ ዝተጠርነፈ ዓይነት እዩ እንድሕር ኢለ ኣብዚ ፅሑፍ ማለት እዩ። ኣብዚ ሽዑ ኣብዚ ገፊሕ እዚ እዚኣ ከኣልያ ዲስሚስ ትብለና ኣላ። እዚኣ ንኣልያ ወላ ሓንቲ ኣገዳሲት ኣይኮነትን። ኣብዚ ዝደለናዮ ንፅሕፈሉ እዩ። ሕጂ እዚ እዛ ንሰዳ ዘለና መፈተኒት እያ እሞ ረኣያ ኢለ ኣለኹ ንኣብነት ማለት እዩ። ኣብዚኣ ታሕቲ ኣብዚኣ ምልክት ኣላትና ከምዛ ናይ ዕንክሊል ትመስል ኣታች ፋይልስ ትብል ኣላትና። ነዛ ኣታች ትብል ደላ ፋይል ምስ ጠወቕናያ ልክዕ ናብቲ መውሰዲ ትወስደና ማለት እዩ። ስለዚ ናብዚ ምስ ወሰደትና ካብዚ ኢና ሕጂ ንመርፅ። ስእሊ ዲና ክንሰድድ ደሊና፣ ቪድዮ ዲና ክንሰድድ ደሊና፣ ዶኩመንት ዲና ብዘየገድስ ንሕና ካብዚ ሓንቲ ንመርፀላ። ንኣብነት ሕጂ ሓንቲ ስእሊ ክሰደላ ኢለ ኣለኹ። እዚኣ ክሪስማስ ትብል ነዚኣ ዳብል ክሊክ ክገብራ ወይ ከዓ ሓንቲ ክሊክ ገይረ ኦፐን ብላ ማለት እዩ። ሽዑ ኦፐን ምስ በልክዋ ናብዚ ተምፀለይ ማለት እዩ። ስለዚ መሊኣትለይ ኣላ። እቲ ኣነ ክሰዶ ዘልየ ዘለኹ ስእሊ ኣብዚ ምፅኣትለይ ኣላ። እቲ ኣነ ክሰዶ ዘልየ ዘለኹ ፅሕፈት ኣብዚ ምፅኣትለይ ኣላ። እቲ ኣርእስቲ ኣብዚ ኣለና። እቲ ንሰደሉ ዘለና ሰብ ኣድራሽኡ ከዓ ኣብዚ ኣለና ማለት እዩ። ስለዚ በዚ መልክዕ እዚ ጌርና ኣተሓሒዝና ስእሊ ንሰዳ ማለት እዩ። ኣብዚ ከዓ ካልእ ኣለና። ካብ ጉግል ድራይቭ ከዓ ክነምፅእ ንኽእል ኢና። እዚ ጉግል ድራይቭ ንብሎ ዘለና ዓብይ ነገር ዝሕዘልና ስለ ዝኾነ ብፍላይ ንስራሕ ንደሊ ሰባት ወይ እውን ንትምህርቲ ንደሊ ነገር ዝደለና እንድሕር ኮይና ስእልታትና ይኹን ዶኩመንትታትና ይኹን ብምሉእ ኣብዚ ጉግል ድራይቭ ከነቐምጦ ተመራፂ ይኸውን ማለት እዩ። ንምንታይ ተዳልና ብዝቐለለ ኢንተርነት ክፍት ኣቢልና ኣብኡ ይፀንሓና ማለት እዩ። ኣብ ክንዲ ኣብ ኮምፒውተር ወይ እውን ኣብ መገሻ እንድሕር ኮይና ገለ እንድሕር ኮምፒውተርና ደየላ ወይ እውን ኣብ ፍላሽ እንድሕር ደይብልና ኣብኡ እንድሕር ሴቭ ኢልና ፀኒሕና ወይ እውን ኣብኡ እንድሕር ከዚና ፀኒሕና ብዝቐለለ ንሰዶ ማለት እዩ። ስለዚ እዚ ኩሉ እዚ ጌርና ክንሰዳ እንድሕር ደኣ ደሊና ኣብዚኣ ሰንድ ትብል ኣላትና። ሕጂ እውን እዚኣ ኣብ ዝተፈላለየ ዓዲ ዝተፈላለየ ሽም ክህልዎ ይኽእል እዩ ወይ እውን እቲ ቋንቋ ዝፈላለ ክኸውን ይኽእል እዩ። እዚ እታ ሕብራ ግን ልክዕ ከምዚኣ ትመስል ማለት እዩ። ሽዑ ነዚኣ ክንሰዳ ኢና። ቅድሚ ነዚኣ ምስዳድና ግን እዚ ፅሑፍ እዚ ኣነ ከተዓራርዮ ይደሊ፣ ዕብይ ዝበለ ክገብሮ ደሊ፣ ንእሽ ዝበለ ክገብሮ ደሊ፣ ኣብዚኣ ኣላትና ምልክት። ቅድም ነዚአን የፀልመን፣ ነዘን ደልየን ዘለኹ። ነዚአን ምስ ኣፀለምኩ እዚኣ ፎርማቲንግ ኦፕሽንስ፣ ምትዕራይ ናይቲ ፅሑፍ ዘሎ ማለት እዩ። ኣነ ከምዚ ዓይነት ክገብሮ እየ፣ ርጉድ ዝበለ ክገብሮ እየ እንድሕር ኢለ ከምዚ ገብሮ ማለት እዩ። ዕብይ ዝበለ ክገብሮ እየ እንድሕር ኢለ ከዓ እዚ ይገብሮ ማለት እዩ። ካብኡ ደዓቢ እየ ዝደሊ እንድሕር ኢለ ከዓ ሂጅ ይገብሮ ማለት እዩ። ከምዚ ኸውን። ውድቕ ዝበለ ፅሕፈት እየ ክገብሮ እንድሕር ኢለ ከምዚ ክገብሮ። ሕጂ እዝን ካልእን ብምሉኡ ኣብዚ ኣተዓራሪና ናብቲ ኣብ ዓል ኣድራሻ ክንሰደሉ ደሊና ኣለና ሰንድ ንብላ ማለት እዩ። እዚኣ ነዚኣ ሰንድ ንጥውቕ። ስለዚ ሓንቲ ደብዳቤ ከም ዝሰደድኩ ኣብዚ ትነግረኒ ኣላ። መሰጅ ሰንድ፣ ተሰዲዱ ኣሎ እቲ መሰጅ። እዚ መሰጅ እዚ ተሰዲዱ ኣሎ ናብ መን? ናብ ሓደ ኣሮን ቢ 2000 ትብል ማለት እዩ። እንድሕር ደኣ ርግፀኛ ክንከውን ኮይንና ሰዲድናዮ ድና ኣይሰደድናዮን ኣብዚ ክንርኢ ኢና። እዚኣ ንለት፣ እዚኣ ምስ ጠወቕናያ ኣብዚኣ ንለት ቱ ኣሮን ቢ 2000፣ ርእሰ ነገሩ መጀመርታ። ስለዚ እዚኣ ምስ ሰደድናሉ ኦረዲ ናብቲ በዓል ኣድራሻ ከዓ ኢሚዲየትሊ ትበፅሖ ማለት እዩ። እዚ ኢሜይል ከመይ ጌርና ንሰድድ፣ ከመይ ጌርና ኢሜይል ንቕበል ዝብል እዩ ማለት እዩ። እዚ ኩሉ እዚ ጌርና ኣለና። ሕጂ ኣብ ኢሜይልና ርኢና ኣለና፣ ኣብ ኢሜይልና ኣንቢብና ኣለና፣ ወይ እውን ሰዲድና ኣለና፣ ኣንቢብና ኣለና። ክንወፅእ ኣለና፣ ካብዛ ኢሜይል እዚኣ ክንወፅእ ኣለና። ምክንያቱ ካልኦት ሰባት እንድሕር ደኣ ዝጥቀሙላ ኮይኖም ነታ ኮምፒውተር ክንወፅእ ኣለና። ምናልባት እዛ ኮምፒውተር እዚኣ ናተይ ስለ ዝኾነት ዓንቶይ ሴቭ ኢለያ ዋላ ሓንቲ ዋላ ወፂኦም ዳሕራይ መዓልቲ እታ ሽም ህብ መሰበልኳ ክተእትወኒ እያ። ሕጂ ግን ሓድሽ ሰብ መፂኡ ኣብዚኣ ክጥቀመላ እዩ ወይ እውን ካልእ ሰብ መፂኡ ክጥቀመላ እዩ እንድሕር ዝብል ኮይነ ናተይ ድሕነት ክብል ኣብዚኣ ይጥውቓ ማለት እዩ። ኣብዚኣ ምስ ጠወቕክዋ መጀመርታ ABT ቻነል ትብል ኣብዚ ኣላትና ማለት እዩ። ብዓቢኡ ሽምን ሽም ኣቦን እዩ ዝሕዞ። እታ ቻነልና ከዓ ኢሜይል ኣድረሻ እንታይ እያ እንተ ኢልና abtchannel100@gmail.com። ስለዚ ካብዚኣ ኣውፅእኒ ድሕር ዳ ኢልያ ንታሕቲ ውርድ ኢለ ሳይን ኣውት ትብል ኣብዚኣ ማለት እዩ። ናይ ዝኾነት ኮምፒውተር ዝተፈላለየ ቋንቋ ክህሉ ይኽእል እዩ። ልክዕ ኣብ ታሕቲ ኮይና ኣብዚኣ ኣላትና ማለት እዩ። ንኣብነት ናይ ሽወደን እንድሕር ዳ ኮይና ሎግ ኣውት ትብለና ማለት እዩ። ናይ ጀርመን እንተኮይኑ ከዓ ብናቶም ቋንቋ፣ ናይ ፍራንስ እንተኮይኑ ከምኡ። ስለዚ ነዚኣ ሎግ ኣውት ንብላ ከተውፅኣና ማለት እዩ። ስለዚ ሓንቲ ጂሜይል ከመይ ጌርና ንኸፍታ፣ ምስ ከፈትናዮ ከዓ ኣበየናይ ነንብቦ እቲ ፅሑፋት፣ እቲ ዝስደደልና መልእኽቲ፣ እቲ ዝተሰደደልና መልእኽቲ ከዓኒ ምስ ረኣናዮ ናቱ መልሲ ደድልዮ እንድሕር ኮይኑ ከዓ ኣበይ ንሰድድ፣ ክንሰድድ ከለና ከዓ ፋይላት ከነተሓሕዝ እንድሕር ደሊና እንታይ ንገብር፣ ተመሊስና ነዛ ክንሪኣ ዝፀናሕና እንዳተመለስና እንዳረኣና ነቶም ዘይክእሉ እንዳሓገዝና ብከምዚ ኣገባብ ጌርና ኩላትና እቲ መሰረታዊ ዝበሃል ናይ ኮምፒውተር ትምህርቲ በዚ ጀሚርና ኣለና ማለት እዩ። ሰላም ኣብ ዘለናዮ ሰላም ቅነ።